ሰላም ክቡራትን ፍትዋትን ቻናሌ ቤተሰብ ከመይ ኣለኹም ከመይ ቀኒኹም ኣነ ሰላም እየ እግዚአብሔር ኣምላኽ ይመስገን ከም ሰላም ዘለኹ ከዓ ሰላም ክትህልዩ ናይ ኩሉ ግዜ ትምኒተይ እዩና ሎማዓንቲ ብዛዕባ ደቂ ኣንስትዮ ትምልከት ስነ-ልቦናዊ ምክርታት ሒዘልኩም መፅእ ኣለኹና ናብ ቀድሞ ምባለይ ግን ዩቲዩብ ቻናሌ ሓደሽቲ ዝኾንኩም ሰብስክራይብ ላይክ ሼር ብምግባር ቤተሰብኩም ሰብስክራይብ ዝገበርኩም ከዓ ኣዝየ ካብ ልቢ እየ ዘመስግነኩምና ናፍተን ነጥብታት ክወስደኩም ማለት እዩ። ኣስተውዕሊ ኣብ ጉዕዞ ሂወትኪ ከኽብሩኹ ዝኽእሉ ልቦናዊ ነጥብታት እያ ትብል ሓንቲ ቅንዕቲ፣ ካልኣይ ተባዕ፣ ሳልሳይ ፅንዕቲ፣ ራብዓይ እምንቲ፣ ሓሙሻይ መስተውዓሊት፣ ሻድሻይ ጉልዝነታዊት፣ ሻውዓይ ወሳኒት ትብል። ብዛዕባ እዚኦም ሓደ ነገራት ክብልና ላይክ የትርስዑ ቤተሰብ ሺ ኣብ ኩሉ ሼር እናገበርኩም ኣተባብዕኒ። ቅንዕቲ ማለት ፈታዊት ሓቂ ማለት እዩ። ነቲ ብሰብ ዝመፀኪ እከይ ነገራት ሸለል ናበልኪ ነቲ ንስኺ ቅኑዕ ኢልኪ እተኣምሉ ነገር ጥራሕ ሰዓብዮ። ነዚ ምስ እትገብሪ ድማ ኩሉ ግዜ ብሰባት ተፈታዊት ኢኺ ኩሉ ድማ ከኽብረኪ እዩ። ተባዕ ሁኒ ነቶም ኩሎም ዝገጥሙ ፀገማት ኣሜን ኢልኪ ኣሜን ኢልኪ ተቐቢልኪ ተስፋ ሰኒእኪ ብትብዓት ተጓዓዚ። ነቶም ዘጋጥሙኺ ነገራት ብኣወንታዊ ሸነኽ እንዳረኣኺ ተጓዓዚ። ነቲ ክጠቕመኪ ዝኽእል ፅቡቕ እናሰዓብኪ ነቲ ክጠቕመኪ ዘይኽእል ሕማቕ ንፀጋም እናገደፍኪ ንሂወትኪ ንበርያ። ኣብ ጉዕዞ ሂወትኪ ግድን እዮም ብዙሓት መሰናኽል ክገጥሙኺ። ነዚኦም ድማ ብዓቕልን ብሓቦን ጥራሕ ኢኺ ክትስዕርዮም ትኽእሊ። እዚ ጓል ካብ ናይ ገዛ ስራሕ ሓሊፋ ካልኦት ትገብር የብላን ጓል ትሕቲ ወዲ እያ ዝብል ናይ ባህልና ኣተሓሳስባ ክድህለኪ የብሉን። ንስኺ ተባዕ ሁኒ ብሰባት ድማ ኣይትደሃሊ። ሰብ እኮ ብመዓር ዝተሸፈነ ዕረ እዩ። ስለዚ ብገዛ ርእስኺ ሓቂ ኢልኪ ንተኣምነሉ ነገር ብትብዓት ንበረሉ። ሓደ መርገፂ ይሃልኺ። ከምዞም ከም ሰፍኢ ግልምጥ ዝብሉ ሰባት ኣይትኾኒ። 3 ፅንዕቲ ኩኒ ኣብ ጉዕዞ ሂወትኪ ብዝመፀኪ ሽግር ከይተጨነቕኪ ብዓቕሊ ክትሓልፊዮ ፈትኒ። ኣብ ፍቕራዊ ሂወትኪ ንዝመፀኪ መሰናክል ከይተመዛነበልኪ ንኩሉ ብፅንዓት ሰዓርዮ። ከምኡ እውን ኣብ ፍቕራዊ ሂወትኪ ሓደ ምስ ሓደ ዝብል ብሂል ተጠቐምሉ። ፍቕርኽን ሂወትክን ምስ ሓደ እንተኾይኑ ምስ ብዙሓት ኣይትጨማለቒ። ምስ ሓደ ተዘይኮይኑ ምስ ብዙሓት ኣይትጨማለቒ። እምንቲ ኩኒ ዝኾነ ነገር ብመልክዕ እምነት ጠምትዮ። 1000 ግዜ ሰብ ይሓስወክ ግን ይዕሽወክን ንስኺ ግና ከም ቀደምኪ እምንቲ ኩኒ። እቲ ምንታይ ሎሙን ሰብ ሎሙን እንተተበደለ ፅራሕ ንግሆ ግና እምነቱ ዓስቢ ሒዛትሉ ስለትመፅእ ብዙሕ ዘሰክፍ የብልክን። ስለዚ ናይ ካልእ ሰብ ዘይገድስ ንስኺ ጥራሕ እምንቲ ኩኒ መስተውዓሊት ኩኒ። 5 ማለት እዩ መስተውዓሊት ኩኒ። ኣብ እኩብ ሰባት ይኹን ምስ ካልኣይኪ ምስ ካልአይትኺ ኣብ ትህልውሉ መስተውዓሊት ክትኮኒ ኣለኪ። ፅን ኢልኪ ምስማዕ ንዓኺ ጠቓሚ ምዃኑ ተረድኢ። ነገራት ህድእ ኢልካ ምርዳእ እቲ ዝበለፀ ነገር እዩ። ኣብ ዘይጠቅም ነገራት ሱቕ ኢልኪ ግዜኺ ኣይተባኽኒ። ኩሉ ግዜ ንጥቕሚ ዘለዎ ነገራት ኣሳስዮሞ ኩሉ ግዜ ድማ ክብሪ ክስማዓኪ እዩ። ኩሉ እቲ ትዛረብዮን ግብሪ መልሲ እትህብዮን ብምስትውዓል ይኹን። ብምስትውዓል ዘይዛረብ ሰብ ኩሉ ግዜ ኣብ ጣዕሳ እዩ ዝነብር። 6 ጉልፅነታዊት ኩኒ ማለት እዩ። ኣብ ጉዕዞ ሂወትኪ ንኩሉ ብውሽጥኺ እትብሕግዮ ዘበለ ይኹን ብዓይንኻ ዝረኣኽዮ ብግልፂ ንገሪ። መብዛሕትኡ 90% ደቂ ኣንስትዮ ብሓቂ ይብለካ ኣለኹ እመንኒ ግልፅነት ዝበሃል የብልክን። እዚ ማንም ሰብ ዘይፅብቶ ሓቂ። ንስኺ ንባዕልኺ እውን ግልፅነት ከምዘይብልኪ ትፈልጥን ተኣምንን ኢኺ። ብምንታይ ደኣ ግልፅነት የብልክን ትብልና ኣለኺ ትብል እንተሃሊኺ ኣብ ፍቕራዊ ሂወትኪ ንበል ንኣፍቃሪኺ ነቲ ትደልዮ ነገር ክትነግርዮ ኣይትኽእልን እያ። ስለምንታይ ምስኡ ትዘሰክፍን ትገብርዮ ዘይትኽእል ነገር ስለዝኾነ እዩ። ንኣፍቃሪኺ እትብህግዮን ትደልዮን ነገር ዘይትነግርዮ እንተኮይንኪ ከዓ ንሱ ብፍፁም ክርዳእኪ ኢልኪ ኣይትፀበይ። ምክንያቱ ኣብ ውሽጥኺ ዘሎ ነገር ንስኺ ሓደ ፈጣርን ጥራሕ ስለ እትፈልጥዎ። ኣፍቃሪኺ ክርድአኪ እንተዘይክኢሉ ከዓ ኣብ ፍቕርኩም ፀገም ክመፅእ እዩ። እዚ ዝመፅእ ዘሎ ፀገም ከዓ ብሰንኪኺ ዝመፅእ ፀገም እንከሎ ብሰንኪ ኣፍቃሪየ ዝመፀ ኢልኪ ከም እትዛረብሉ ከዓ ርግፀኛ እየ። ከምዚ ኢልኪ እንተተዛሪብካ ኣፍቃሪኺ ብዘይፈልጦ ነገር ተቆጢኡ ገለ ክብለኪ እዩ።
ስለዚ ኣብ መንጎኹም ፀገም ተፈጢሩ ኣሎ ንስኺ ግልፅነታዊት እንተኮይንኺ ነይርኪ እዚ ፀገም ንመፀዶ ንበልኪ ኖ ኣይንመፀን እዮም ካብ ሕጂ በሊ ግልፅነታዊት ክትኮኒ ፈትኒ እቲ ኣብ ፍቅርኩም ዘድሊ ነገር ንክልቲኹም ከም ዝምልከተኩም ተረዲእኺ ብማዕረ ብግልፅነታዊት ሸውዓተ ማለት እዩ ወሳኒት ኩኒ ኣብ ተኣምንሉ ነገር ሓደ መርገፂ ወስኒ ምኽርኽን ሓሳብክን ናይ ሰባት ምቕባል ፅቡቅ እዩ ናቶም ውሳነ ምውሳን ግን ንዓኺ ፅቡቅ ኣይኮነን ኣብቲ እትውስንሉ እዋን ቅድሚ ምውሳንኪ ክልተ ግዜ ሓሲብኪ ኣነ እቲ ኣለኹ ኢልክን ተደምዲምኪ ብዘይ ጥርጥር ወስኒ እቲ ምንታይ ኣድቂቕካ ዝመተርካዮን ኣድቂቕካ ዝሓሰብካዮን እቲ ኣይሓኖ እቲ ኣይሓምቕ ከም ዝብሎ ወለድና ኢና ነዚአን ሒዘልክን መፅየ ዝነበርኩ ነጥብታት እዚአን ይመስላ ክቡራት ኣሕዋተይ ፈቲኹም ኣትኮነ ተስፋ ይገብር ሼር ሰብስክራይብ ላይክ ብምባል ቤተሰብ ኩና ሎሙዓልቲ ሒዘ መፅየ